ጀራላይሶን ሰላም እግዚአብሔር አምላኽ ምስ ኩልኻትኩም ይኹን ፍቁራት ሕዋተይ ከመይ ኣለኹም ከመይ ትኾኑ ኣበብ ዘለኹሞ ሰላም ክትህልው እናተመነኹ ሎማዓንቲ ድማ ከም ፍቓድ እግዚአብሔር ኩላትና ከም እንፈልጦ ኣብዚ ሕማማት እዚ ቅድስቲ ቤተ ክርስቲያንና ጎይታናን መድሓኒናን ኢየሱስ ክርስቶስ ንህይወትና ኣዝዩ ዘደንቕ ናይ ምድሓን ስራሕ ዝሰርሓሉ ኣብ ህይወትና እውን ብኸመይ ዓይነት መንገዲ ክንከይድን ክንመላለስን ዝግባአና ብቃልን ብግብርን እናገበረ ዝመሃረና ጎይታናን መድሓኒናን ኢየሱስ ክርስቶስ እንመሃረሉ ጊዜ መዲባ ጾም ዝሰርዓትልና እዩ ማለት እዩ። ስለዚ 40 ጾም ናይ ጎይታናን መድሓኒናን ኢየሱስ ክርስቶስ ኣብዘን ውሽጢ 40 ጾም ሸሞንተ ሰናብቲ ንናተን መዓልቲ ስያመትን እናገበረት ብዛዕባ ዘወረደ ክርስቶስ ስለምንታይ ዕላማ ናብዚ ምድሪ እዚ ከም ዝወረደ ብሰፊሕ ትምህርቲ እናመሃረት ብድሕሪ ቅድስና ቅድስና እንታይ እዩ ናይ እግዚአብሔር ቅድስና ናተይ ናትኩምን ቅድስና እግዚአብሔር ስለምንታይ ቅዱሳን ክኸውን ደልየና ቅድስና እንታይ ማለት ከም ዝኾኑ ብሰፊሕ እንዳመሃረት እዚ ትምህረና ማለት እዩ። ስለዚ ናይ ብሓቂ ብምስትውዓል ነቲ ተሰሪዑ ዘሎ እንድሕር ከድናሉ ብዙሕ ኣብ ህይወትና ኣብ መንፈሳዊ ህይወትናን ኣብ ስጋውን ኣብ ኩሉ ክረብሓሉ ንኽእል እዩ ማለት እዩ። ስለዚ እዛ መወዳእታ ሰሙን ድማ ሕማማት ሶኒ፣ ሶሉስ፣ ረቡዕ፣ ሓሙስ፣ ዓርቢ ነናተን ስያመ ተሰይሙ ኣብዘን ውሽጢ ኣብዛ ሰሙን እዚኣ ድማ ክርስቶስ ኣብ ነፍሲ ወከፍ መዓልቲ ዝገበረን ስራሕን ዝወርዶ ዝነበረ መከራ ፀርፊ ይኹን ንዕኡ ንምግፋዕ ዝጥጃእ ዝነበረ ክፋኣት ተንኮልን ኣኼባታትን ኩሉ ነቲ መዓልትታት ዝተገብረ ንመሃረሉ እዩ ማለት እዩ። ሎማዓንቲ ድማ ሓሙስ ብሓቂ ከምዚ ህድእ ኢልና ነቲ ጎይታ ኢየሱስ ክርስቶስ ኣምላኽና ዝገበሮ እንድሕር ርኢናዮ ንዓይን ንዓኻትኩምን እቲ ዝበለፀ ኣብ ህይወትና ክንብጎቦ ዘለና ክንኮነ ዝግባአና ነገራት ዘዳልወልና መዓልቲ እዩ ማለት እዩ። ስለዚ ንኣብነት ትማሊ ረቡዕ ከም እንፈልጦ ሊቃነ ካህናት ፈሪሳውያን ኣብ ሆሳዕና ከም ዝሕለፍናዮ ከም ዝበዓልናዮ ክርስቶስ እናመስገንዎ ንጉስ እናበሉ ናብ ኢየሩሳሌም ክኣቱ ከሎ ብዙሓት ህዝቢ ክስዕብዎ ከለዉ ብኡ ክኣምኑ ከለዉ ፈሪሳውያን ድማ በዚ ነገር እዚ ኣዝዮም ተጨኒቆም ንክርስቶስ ንምቕታልን ንዕኡ ኣሕሊፉ ዝህቦም ሰብን ክደልዩ ላዕልን ታሕትን ይብሉ ከም ዝነበሩ ንሪኦ ማለት እዩ። ስለዚ ሶኒ ሶሉስ ብሙሉ እዚ ኩሉ ንክርስቶስ ንምትሓዝ ዘይገበርዎ ላዕልን ታሕትን ዘይበልዎ ንምዕኡ ንምቕታል ኣይነበረን። ስለዚ ይሁዳ ድማ ነቶም ፈሪሳውያን ከይዱ ንሱ ኣሕሊፉ ንክህቦም እንታይ ክገብሩሉ ከም ዝኽእሉ ከም ዝሓተቶም ኢና ንርኢ ማለት እዩ። ዝሓለፈ ረቡዕ ሽዑ ኣብ ወንጌል ማቴዎስ ምዕራፍ 26 ፍቕዲ 14 ዘሎ እንተሪእና ሽዑ እቲ ይሁዳ ኣስቆሮታዊ ዝተባሃለ ሓደ ካብቶም 12 ናብ ሊቃነ ካህናት ከይዱ ኣነ ንኢየሱስ ኣሕሊፈ ክህበኩምሲ እንታይ ትህቡ ንበሎም። ንሳቶም ከዓ 30 ቅርሺ ብሩር ሃብዎ ካብኡ ሒዙ ኣሕሊፉ ክህቦ ምቹእ ግዜ ይደሊ ነበረ ይብል። ብጣዕሚ ዝገርም ክርስቶስ ንዕኡ ንኸድሕኖ ንይሁዳ ንኸድሕን ላዕልን ታሕትን ይብል መከራ ይቕበል። ይሁዳ ከዓ ነቲ ዘድሕኖ ነቲ ዝፈጠሮ ነቲ ህይወት ዝሃቦ ነቲ ኣብ ቅድሚ ዓይኒ ብዙሕ ተኣምራት ዘርኣየ ዝገበረ ክርስቶስ ኣሕሊፉ ክህብ ምቹእ ግዜ ይደሊ። ይገርም እኳ ኣሕዋተይ ኢየሱስ ክርስቶስ ኣምላኽና ንዓይን ንዓኻትኩምን ንኸድሕነና ብዙሕ ዋጋ ከፊልልና ብቁስሉ ብስምብራቱ ብግፍዑ ብዝኩሉ ነገር ንዓይን ንዓኻትኩም ክብል ሃፍታም ከሎ ድኻ ኮይኑ ብድኽንነቱ ሃፍታማት ንኽገብረና ዋጋ ዝኸፈሎ ክርስቶስ ኣምላኽና ንዕኡ ገዲፍና ንኽፍኣት ነገራት ምቹእ ግዜ ንደሊ ሕማቕ ነገር ንምግባር ንዝሙት ንስርቂ ንተንኮል ነታ ቤት መቕደስ እግዚኣብሔር ዝኾነ ሰብነትና ንምፍራስ
ሕማቅ ነገር ንምግባር ከምዚ ናይ ይሁዳ ምቹእ ግዜ ደሊ ሰብ ብዙሕ ኣሎ ይሁዳ ንጎይትኡ ንኣምላኹ ነቲ መድሓኒኡ እኳ ደኣ ከም ዘትሕዞ እናፈለጠ ሕማቅ ከም ዝገብሮ እናፈለጠ ብትዕግስቲ ዝፅበዮ ጎይታ ንንስሓ ዝፅውዖ ጎይታ ንዕኡ እሕሊፉ ክህብ ብ30 ቅርሺ ብሩር ተሰማሚዑ ማለት እዩ እዚ ብዕለተ ረቡዕ ንክርስቶስ ንኸትሕዝዎ ተሰማሚዖም ወዲኦም ንሱ ከዓ ምልክት ሂብዎም ነቲ ኣነ ዝስዕሞ ንሱ እዩ ክርስቶስ ንዕኡ ሕዝዎ ኢሉ ከመይ ገይሩ ክትሕዞ ከም ዘለዎ እኳ ከይተረፈ ነጊርዎም ማለት እዩ ክርስቶስ ኣምላኽና ግን ናይ ብሓቂ ከመይ ዓይነት ንሓጣን ሰባት ንኽፋኣት ንዝገብሩ ሰባት ከም ዝዕገሶም ክድሕኑ ክልወጡ ካብ ክፍኦም ተመሊሶም ሂወት ክረኽቡ ካብ ፀጋም ናብ የማን ንኽምለሱ ከመይ ብትዕግስቲ ከም ዝፅበእ ኢና ንርኢ ማለት እዩ ምክንያቱ እዚ ኩሉ እናገበረ ከሎ ክርስቶስ ገና ከይድርሓቅ ንስኻ ሕሊፍካ ትህበኒ ሰብ ስለ ዝኾንካ ካባይ ረሓቅ ክብሎ ይኽእል ነይሩ እዩ እኳ ደኣ ኣብዛ ሎማዓንቲ ዕለት ሓሙስ ንሪኣ ክርስቶስ ቅዱስ ቁርባን ምስ ሰርዐ ንሃዋርያት እዚ ስጋይ እዩ እዚ ደመይ እዩ እንኩም ብልዑ ክብሎም እንከሎ ካብዚ ኣይግባኣካን እዩ ንስኻ ንዓይ ክተትሕዘኒ ምስ ፈሪሳውያን ሊቃነ ካህናትን ተሰማሚዕካ ስለ ዝመፃእካ ንዓይ እስኻ ኣብዚ ሕብረት እዚ ክትህሉ ይግባኣካን ኢሉ እኳ ኣይገደፎን ገና ነቲ ፍፃሜ ክሳዕ ዘይፈፀሞ ብዓቕሊ ክምለስ ይፅበዮ ነይሩ ክርስቶስ ብዓቕሊ ክፅበዮ እኳ ሓደ ካብኣኻትኩም ከትሕዘኒ እናበለ ክዛረብ ከሎ ክርስቶስ ግን መን ምዃኑ ኣይነገረን ገና ንሃዋርያት ግን ከምኡ ክብል ከሎ ክርስቶስ ተጣዒሱ ነቲ ነገር ንሱስ ንክገድፎ ይኽእል ነይሩ እዩ ማለት እዩ ግን ነቲ ዕድል ዝተዋሃቦ ኣይተጠቀመሉን ስለዚ ሰብነትና ሂወትና ብስጋዊ ነገር እንተዳ ተሸፊኑ እንተልዩ ነቲ መንፈሳዊ ነገር ነቲ ዝጠቕመና ነገር ነቲ ዘዕብየና ነገር ነቲ ዝሃንፀና ነገር ነቲ ክልውጠና ዝተዳለወ መድሓኒት ምሕረት ንዕኡ ኣይነስተውዕለሉን ኢና ነቲ ቀንድን ዋናን ነገር ገዲፍና ኣብቶም ዘየገድሱና ነገራት ኢና ነባኽኖ ማለት እዩ ስለዚ ከዓ ክርስቶስ ብዕለተ ረቡዕ ወላ እኳ ንክርስቶስ ከትሕዝዎ ካህናትን ሊቀ ካህናትን ኣብ ቤት ናይቲ ሊቀ ካህናት ዝኾነ ሰብ ኣብኡ እንተተኣከቡ ኣኸባ እንተገበሩ ኣብ ኣዳራሽ ናይ ቅያፋ ዝበሃል እንታይ እዩ ኣብ ናይ ሊቀ ካህናት ተኣኪቦም እዚ ክፍኣት እዚ ንክገብሩ ንክርስቶስ ንኸትሕዝዎ ወላ እንተተኣከቡ እንተተሰማምዑ ኩላቶም ክርስቶስ ግን ገና ብዓቕሊ ብልውሃት ብፍቕሪ ይስሕቦ ነይሩ ናብኡ ንኽምለስ ማለት እዩ እምበኣር ሎሚ ዕለተ ሓሙስ ብሩኻት ኣሕዋተይ ጎይታናን መድሓኒናን ኢየሱስ ክርስቶስ ነቲ ኣብ ብሉይ ኪዳን ብእንስሳታት ዲበላታትን እናተገብረ ንሕድገት ሓጢኣት ዝቐርብ ዝነበረ መስዋዕቲ ግና ፍፁም ዝኾነ ዕርቂ ፍፁም ዝኾነ ሰላም ክህብ ዘይከኣለ መስዋዕቲ ንዕኡ ኣልዩ ናይ ብሓቀኛ መስዋዕቲ ሓቀኛ ብልዒ ሓቀኛ መስተ ዘለኣለማዊ ህይወት ዘውህብ ቅዱስ ስጉኡን ደሙን ዝሰርዓሉ መዓልቲ እዩ ማለት እዩ ስለዚ በዚ ዝሰርዓሉ ጎይታናን መድሓኒናን ኢየሱስ ክርስቶስ ሎሚ ኣነ ንስኻትኩምን ካብዚ ነገር እዚ እንታይ ኢና ንምሃር ኢየሱስ ክርስቶስ ኣምላኽና ክንምገቦ ክንሰትዮ ክንበልዖ ክንዕንገሎ ንዕኡ በሊዕናን ሰቲናን ከዓ ህይወት ክንረኽበሉ ሕድገት ሓጢኣት ክንረክብ ነቲ ሓጢኣትና ኣልዩ ፅድቂ ዝህበና ቅድስና ዝህበና ምስ ክርስቶስ ከዓ ሓደ ክንከውን ክርስቶስ ኣባና ንሕና ኣብኡ ክንህሉ ምስ ክርስቶስ ክንጠብቕ ናቱ ኣካል ክንከውን ዝተዋህበና ቅዱስ ስጉኡን ደሙን ከምቲ ጎይታ ስጋይ ዝበልዐ ደመይ ሰተየ ናይ ዘለኣለም ህይወት ኣለዎ ኢሉ ስጋይ ዘይበልዐ ደመይ ዘይሰተየ ግና ናይ ዘለኣለም ህይወት የብሉን ይብል ስለምንታይ ሓጢኣት እንተጌርና ሓጢኣተኛ ከዓ ንመንግስቲ ኣምላኽ ክኣቱ ይክእልን እዩ ስለዚ ንሓጢኣትና ክድምስስ ንሓጢኣትና ይቕረታ ክንረኽበሉ ንኽእል መደምሰስ ስጉኡን ደሙን ስለይን ስለኹምን ብዕለተ ዓርቢ እንታይ ገይርልና ማለት እዩ ቆሪስልና ደሙ ፍሲስልና
ንድሕነትና ዝኸውን ስለዚ በዛ ዕለት እዚኣ ኣብ ወንጌል ማቴዎስ ምዕራፍ 26 ፍቅዲ 17 በታ ቀዳመይቲ መዓልቲ በዓል ቅጫ እቶም ደቂ መዛሙርቱ ናብ ኢየሱስ ቀሪቦም ድራር ፋሲጋ ክትበልዕ ኣበይ ክነዳልወልካ ትደሊ በልዎ ይብል ስለዚ ዕለተ ሐሙስ በዓለ እንታይ እዩ በዓለ ቅጫ ፋሲጋ እዩ እዚ ፋሲጋ እዚ ከዓ ነዚ ዕለት እዚ ዘብዕልዎ ኣምላኽ ንእስራኤላውያን ካበይ ካብ ሽግር ካብ መከራ ካብ ፀበባ ካብ ግብፂ ካብቲ ኣዝዩ ናይ መከራ ዝነበረ ዘመን ንዕኡ ኣትሪፉ ካብኡ ኣውፂኡ ኣሳጊሩ ናብ ሃገሮም ዝመለሶም ነዚ እናዘከሩ ምስግጋር ካብ ፀልማት ናብ ብርሃን ካብ ጭቆና ተገላጊሎም ናብ ራህዋ ናብ ናፅነት ዝመፅሉ ዝገበረሎም ኣምላኽ ንኣምላኾም ከም ድልየቶም ከምልኽዎ ክዝምርሉ ከመስግንዎ ከዕብይዎ ክጠቅዎ ንኣምላኽ ዝገበረሎም ውዕለት እናዘከሩ ኣብዚ ፋሲጋ እዚ የብዕሉ ነይሮም ስለዚ ኣብ ፍቅዲ 26 ምስከድና ምዕራፍ 26 ፍቅዲ 26 ወንጌል ማቴዎስ ክበልዑ ከለው ኢየሱስ እንጌራ ኣልዒሉ ኣመስጊኑ ቆሪሱ ነቶም ደቂ መዛሙርቱ እዚ ስጋ እዩ እንኩም ብልዑ እናበለ ሃቦም ጽዋ ኣልዒሉ ድማ ኣመስጊኑ እዚ ምእንቲ ብዙሓት ንሕድገት ሓጢኣት ዝፈስስ ዘሎ ናይ ሓድሽ ኪዳን ደመይ እዩ ካብዚ ኩልኩም ስተዩ እናበለ ሃቦም ይብል ስለዚ ጎይታናን መድሓኒናን ኢየሱስ ክርስቶስ ዝኸበረ መስዋዕቲ ንሕድገት ሓጢኣት እንረኽበሉ ቅዱስ ስግኡን ደሙን ዝሰርዓሉ እዩ ማለት እዩ ስለዚ ስጋን ደምን ጎይታናን መድሓኒናን ኢየሱስ ክርስቶስ ቅዳሴ ኣቀዲስና ክንቅበል እንኮለና ክንበልዕ ክንሰት እንኮለና ዝኾነ ፍላስፋ ወይ ሓደ ካህን ወይ ሓደ ዲያቆን ወይ ሓደ ዝኾነ ሰብ ባዕሉ ደልዩ እዚ ስጠቕሞ ኢሉ ዝሰርዖ ዘይኮነሲ ባዕሉ እቲ ርእሲ መኣዝን ዝኾነ ክርስቶስ ኣምላኽና ናይ እምነትና ጀማርን ደምዳምን ዝኾነ ጎይታ እዚ ባዕሉ ክርስቶስ ዝሰርዖ ከም ዝኾነ እቲ ዝሰርዖ መኣዲ ቅዱስ ቁርባን ድማ ክበልዑ ከለው ኢየሱስ እንጌራ ኣልዒሉ እንታይ ገይሩ ኣመስጊኑ ስለዚ ስጋ ደም ናይ ክርስቶስ ይኸውን ማለት እዩ ቆሪሱ ሽዑ ነቶም ደቂ መዛሙርቱ እንታይ ኢልዎም እዚ ስጋ እዩ እንኩም ብልዑ እናበለ ሃቦም ኣስተውዕሉ እዚ ምሳሌ እዩ ኣይኮነን ኢልዎም እዚ ስጋ እዩ ሓቀኛ ብልዑ ስግኡ ማለት እዩ እንኩም ብልዑ እናበለ ሃቦም ጽዋ ኣልዒሉ ድማ ኣመስጊኑ እዚ ምእንቲ ብዙሓት ንሕድገት ሓጢኣት ዝፈስስ ዘሎ ናይ ሓድሽ ኪዳን ደመይ እዩ እሞ ካብዚ እንኩም ስተዩ ኢልዎም ኣስተውዕሉ እንታይ ዝብሎም ዘሎ እዚ ምእንቲ ብዙሓት ዝፈስስ ዘሎ እዩ ምእንቲ ብዙሓት ኢልዎ ወይ ንምንቲ ሓደ ወይ ክልተ ጥራሕ ኣይኮነን ምእንቲ ብዙሓት ንምንታይ ኸ ንሕድገት ሓጢኣት ዝፈስስ ዘሎ ናይ ምንታይ ናይ ሓድሽ ኪዳን ደመይ እዩ እሞ ካብዚ ኩልኩም ስተይ እናበለ ሃቦም እዩ ዝብል ስለዚ እዚ ስግኡን ደሙን ንሃዋርያት ሰሪዑ ባሪኹ ቀዲሱ ምስ ስግኡን ደሙን ሕብረት ዘለዎ ገይሩ ክህቦም ከሎ ሓቀኛ ብልዒ ስግኡ ሓቀኛ መስተ ደሙ ኮይኑ ኢና ማለት ንቅበሎ ስለዚ ምሳሌ ዘይኮነስ ኣመናዊ ስግኡ ኣመናዊ ደሙ ኮይኑ እንታይ ንገብር ማለት እዩ ንቅበል ማለት እዩ ወይ ንበልዖ ስለዚ ምእንቲ ብዙሓት ንሕድገት ሓጢኣት ዝፈስስ ዘሎ ናይ ሓድሽ ኪዳን ደመ እዩ ምስ ኣምላኽ ምዕራቕ ማለት ድማ ሕድገት ሓጢኣት ምርካብ ማለት እዩ ካብ ሓጢኣት ካብቲ ንዓይኒ ንዓኻትኩምን ዘይጠቕመና ዘይርብሓና ተኣሊና ምስ ዝጠቕመና ምስ ዘርብሓና ምስ ከኣለ ኩሉ ዝኾነ ኣምላኽ ጠቢቕና ከም ፍቓዱ ምምልላስ ንኽእል ሰባት ኮይንና ክንወድቕ ክንጋገን ከብሉና ድማ ነዚ ህያው ዝኾነ ሓቀኛ ስጉን ሓቀኛ ዶምን ብምምጋብን ብምብላዕን እንታይ ንኸውን ብምብላዕን ብምስታይን
حدقت حاتيات نركب مخنياتو كريستوس بعلو انت بزحات نحدقت حاتيات زقرب زلو يزولو زلو نحدش كيدان دمي يزولو زلو سلازي بروخ حوي بروخ تحفتي كبر ولاديت كبرت ولاديت كبر ولادي نزي سقا دمنا إيسوس كريستوس كنوسر كلنا أنا حاتياتنيا سبسي كما يجرى وقرب كما يجرى سوق وبلع كما يجرى دمو يستو أنا نعو عيبك عنيه نبل انتلنا اتنقر عيتردى عنا مالتي مخناتو سلزين بك حات أن سلزخنا سلزودقنا كابو سلزتفلنا سلزعلنا إيو كريستوس سلنا عمسك التسقيلو سقوز قرسلنا دمو زفسسلنا نحات آتنياتات إيو تقريبو مغناتو انت بزحات نحدقت حات آتي بزلو سلازي حات آتنياتات سلزخونا إينا نتسقون دوم نمقب نبلع نستي سلمنتاي حدقت حات آت كرك ديابلوس جن بنتعارو تاي قبركا سخا حات آتنيان ديخا زو كل بدل زو كل عبسا غيركاس كمي غيركا نابزي تقرب تدفر بلكا እግዚአብሔር ካባና ዝደልየግን ነትخفعنا ነተሓጥያትና ብምእማን ሓጥያት ከም ዝገበርና ከም ዝበደልና ተኣሚንና ተናዚዝና ቀሪብና ነትስጋኡን ደሙን ክንበልዕን ክንሰትን ኮለና ሕድገት ሓጥያት ንረክብ አብሊ ኪዳን ኣብ ነፍሱ ወከፍ ሓጥያት ኣብ ዝገበርሉ ኣብ ዘላውያን ምዕራፍ 22 23 ዝሙሉ ደቢምናዮ ኣብኡ ብዛዕባ እንስሳታት ከመይ ይቀርብ ከም ዝነበረ ሓንቲ በጊዕ ወይ ጤላም ምስ ወለዳ ተባዕታይ ምስ ኮነ 7 መዓልቲ ጸኒሑ ኣብ ሻምናይ መዓልቲ ካብ ሻምናይ መዓልቲ ንድሓር ንመስዋዕቲ ይቀርብ ነይሩ እቲ መስዋዕቲ ዝቀርብ ከዓ እቲ መስዋዕቲ ዝቀርብ ተባዕታይ ድማ እንታይ ነይሩ ዝኾነ ዓይነት ጎደሎ ቁስሊ ይኹን ጎደሎ ኣብ ክፍለ አካላቱ ክህሉ የብሉን እዚ ምሳሌ ናይ ክርስቶስ ንጹህን ቅዱስን አበር ዘይብሉን ኮይኑ ተመጽዩ ስለና ስለ ኃጢአትና በጃ ኮይኑ ዘድሕነና ክርስቶስ ስለዝኾነ ምሳሌ ናይ ክርስቶስ ስለዝነበሩ ተኣመናው ዝኾነ ናይ ሓድሽ ኪዳን መስዋዕትና ክርስቶስ ድማ ንሱ ቅዱስ አበር ዘይብሉ ንጹህ ኣብ አፉ እከይ በደል ዘይተረኽቦ እኳ ንአይሁዳውያን ትዝገርመኩም ክርስቶስ በየነይቲ ኣብ ምዕራፍ 8 ወንጌል ዮሐንስ ዘሎሲ በየነይቲ በደል ይኹም ክትቆትሉን ትሓስቡ ዘለኹም ኢሉ ምስሓተቶም ንሳቶምሲ እወ ወል ሓንቲ ክፋ ኣይረኸብናልካን ግን ርእስኻ ማዕረ ኣምላኽ ከም ስለ ዝገበርካ ኢና እንቀትለካ እንደል ዘለና የሚሎሞ ርእሱ ግን ክርስቶስ ናይ በሓቂ ኣምላኽ እዩ ካልእ ግን ክሕሱ ይረኽብዎ ከጣፋፋ ይረኽብዎ ክሰርቕ አይረኽብዎ ሕማቕ ነገር ክገብር አይረኽብዎ ስለዚ ርእሱ ማዕረ ኣምላኽ ወይ ኣምላኽ ምግባሩ ግና ንሱ ኣምላኽ ስለ ዝኾነ እዩ ኩሉ ዝኽእል ስለ ዝኾነ እዩ ምክንያቱ ኣነ ቅድሚ ብርሃም ነይረ ኢልዎም ብስጋዊ መልክዕ ክሪእዎ ከለዉ ገና 50 ዓመት እውን ዘይገበርካስ ከመይ ጌርካ ቅድሚ ብርሃም ነይረ ትብለና ኢሎሞ ንሱ ግን ሰብ ኮይኑ ዝተገለጸ ኣምላኽ ኣልፋን ኦሜጋን ኩሉ ዝኽእል ንአብርሃም ይኹን ንዓኦምን ንዓይ ይኹን ንዓኻትኩም ንኩሉ ብዛዕ ዓለም ዘሎ ዝፈጠረ ንሱ እዩ መጀመርያ ቃል ነበረ ቃል ኣምላኽ ነበረ ቃልካ ኣምላኽ ነበረ ኩሉ ዝተፈጥረ ዘበለ ብኡ ዝተፈጥረ ካብ ዝተፈጥረ ዘበለ ሰብ ብዘይብኡ ሓንቲ እኳ ዝተፈጥረ የለን ኢሉ ወንጌል ዮሐንስ ምዕራፍ 1 ክሳብ 3 ዘሎ ስለዚ ኩሉ ዝኾነ ኣብዚ ምድሪ ብኡ ዝኾነ ካብ ዝኾነ ዘበለ ድማ ብዘይብኡ ዝኾነ ነገር ህይወት ዝረኸበ ደው ዝበለ ዝተፈጥረ የልቦን ስለዚ በዚ ምክንያት እዚኦም ንክርስቶስ ክቆትልዎ ይደልዩ ነይሮም ሕማቕ ክፋእ ክረኽብሉ ላዕልን ታሕትን ይብሉ ነይሮም ግን ኣይረኸብሉን እሱ ንጹህ ቅዱስ ነይሩ ስለዚ ከዓ እቲ ኣብ ብሉይ ኪዳን ኣበር ዘይብሎም ኣብ ኣካላቶም ዝኾነ ቁስሊ ይኹን መውዳእቲ ጎደሎ ኣካል ዘይኮኑ እንስሳታት ዝቐርቡ ዝነበሩ ምሳሌ ናይ ክርስቶስ ስለ ዝኾኑ ማለት እዩ ነዚ ኣልጊሱ ሕጂ ክርስቶስ ሓቀኛ ስጉን ሓቀኛ ደሙን ናይ ሓድሽ ኪዳን መስዋዕትና ንሕድገት ኃጢአት ዝቀርብ እዚ እዩ ካልእ ዝኾነ ይኹን ንሕድገት ኃጢአት ኢልና ንቁርቦ መስዋዕቲ የብልና መስዋዕትና ክርስቶስ እዩ
ንሕድገት ሓጢኣት ዝቐርብ እዩ ስለዚ በዛ ሎማዓንቲ ዕለተ ሐሙስ ናብ ቤተ እግዚኣብሔር ክንከይድ ኮለና ብዛዕባ ምሕፃብ እጋርና ወይ ጥራሕ ዘይኮነሲ ነቲ ክቡር መዓዲ ኢየሱስ ክርስቶስ ዝቐረበልና ገዲፍና ሓዲግና ከይንመጽእ ብሓቂ ኩሉ ግዜ ኣብቲ ቤተ እግዚኣብሔር ክንከይድ ኮለናሲ ነዚ ንሕድገት ሓጢኣት ንሓጢኣትካ ክእለየልን ኢሉ ዝቐረበ መስዋዕቲ ክንቅበሎ እዩ ዝግባአና ምክንያቱ ኣብ ሓጢኣት ንገብር ኢና ኣነ ሓጢኣተኛ ኢልና ንኣምን እንድሕር ኮይና ሓጢኣትና ተኣሚንና ንሕድገት ሓጢኣት ኢና ክንቅበሎ ዝግባአና ዝሓመመ መድሃኒት እዩ ዝወስድ ስለዚ ከም ዝሓመምና መንፈሳዊ ሕማም ከም ዝሓመምና እንድሕር ዝርዳእናሊ ኮይኑ ክንቅበሎ ክንፍወሰሉ እዩ ዝግባአና ካብ ሕማምና ክንሓዊ ማለት እዩ ስለዚ ጎይታናን መድሓኒናን ኢየሱስ ክርስቶስ በዚ ዕለት እዚ መስዋዕቲ ቅዱስ ቁርባን ዝመስረተሉ ንሃዋርያት ከዓ ኣመስጊኑ ንሃዋርያት ነቶም ደቂ መዛሙርቱ እዚ ስጋ እዩ ንኩምብልዑ እናበለ ከም ዝሃቦም ጽዋዕ ኣልዒሉ ከዓ ኣመስጊኑ እዚ ምእንቲ ብዙሓት ንሕድገት ሓጢኣት ዝፈስስ ዘሎ ናይ ሓድሽ ኪዳን ደመይ እዩ እሞ ካብ ዝብልዑ ስተዩ እናበለ ካብዚ ኩልኩም እንታይ ገበሩ ስተዩ እናበለ ከም ዝሃቦም ኢና ንመሃር ማለት እዩ ካልእ ድማ ጎይታናን መድሓኒናን ኢየሱስ ክርስቶስ ኣብዛ መዓልቲ እዚኣ ንሃዋርያት ትሕትና ዝመሃረሉ እዩ እቲ ቀዳማይ እንታይ ኢልናዮ ቅዱስ ስጉን ቅዱስ ደሙን ዝሰርዓሉ ንዓይንን ንስኻትኩምን ከዓ ኣብ ነፍሲ ወከፍ ዕለት ግዜ ንሕድገት ሓጢኣት እንወስዶ ስጋን ደምን ናይ ክርስቶስ ከም ዝተቐበልና ስለዚ እዚኣ ነስምረላ ኣሕዋተይ ኣነ ሓጢኣተኛ ኢልካ ተኣምን እንተኮይንካ ንስጋን ደምን ክርስቶስ ክትወስድ ክትክእል ኣለካ ንጹህን ቅዱስን ኣበር ዘይብልካ እንኮንካ ንቅዱስ ቁርባን ክትወስዶ ኣይትኽእልን ኢኻ ምክንያቱ ኣበርን ቅድስናን ወላ ሓንቲ ዘይብልካ ኮንካ ንቅዱስ ቁርባን እትወስዶ እንተለኻ እስኪ ንሕሰባን ህይወትና ብሓቂ ብሕልናና ብግብሪ ብዝኾነ ነገር ሓጢኣት ከይገበርና ንውዕል ዶ ኣይንውዕልን ኢና ንሓጢና እንተ ብሓሳብ እንተ ብግብሪ ብዝተፈላለየ ምክንያት ጌጋ ንፍፅም ኢና ግን እቲ ዋና ነገር ነቲ ሕማቅ ነገር ከይንገብር ንቃለስ ነቲ ተሸኒፍና እንገበርናዮ ከዓ ብምእማን ማለት እዩ ንእመን በቃ ኣምላኸይ ኣነ በዲለ እዚ ክገብር ኣይክእለንን ኢልና ንኣምላኽና ነቲ ምእንታይ ሓጢኣተኛ ወድኻ ኢልካ ኣብ ቀራንዮ ዘፍሰስካዮ ደምካ ብኡ ጌርካ ኣንጻሃኒ ክንብል ይግባአና ምክንያቱ ቀዳማይ መልእኽቲ ዮሃንስ ምዕራፍ 1 ፍቅዲ 7 እንታይ ዝብል ናብ ብርሃን ተመፀናሲ ደም ኢየሱስ ክርስቶስ ወዱ ካብ ኩሉ ሓጢኣትና የንጻሃና እዩ ዝብል ካብ ኩሉ ተረፍ ዘይብሉ ካብ ኩሉ ዝበደልናዮ ኣበሳ ዘንጻሃና እዚ ምእንታና ዝፈሰሰ ደም ኢየሱስ ክርስቶስ እዩ ስለዚ እቲ ኸባና ዝድለ ንሓጢኣት ክንፍንፍኖ ሓጢኣት ኣብ ዝገበርና ኣለኻ ሓጢኣትና ተኣሚንና ናብ ቤት ኣምላኽ መፂና ስጋ እንደምን ክርስቶስ ምውሳድ ስለዚ ስጋ እንደምን ክርስቶስ ክንወስድ እንከለና ክንሓስባ ዝግባአና ንሕድገት ሓጢኣት ንምንጻህ ንምቅዳስ ንወስዶ ከም ዘለና ክንኣምን ክርዳእን የድሊ ኣምላኽ ዓል ክንደይ ስለ ዘፍቀረና እዩ ሓጢኣት ከም ንገብር ስለ ዝፈልጥ ኩሉ ግዜ እናወሰድናዮ ክሳብ ዕለተ ህይወት ሞትና ገይርዎ ማለት እዩ ንምትዕራቅ ኢሉ ዝቆሞ ዶም እዩ ስለዚ ኣብ ሮሜ ምዕራፍ 3 ፍቅዲ 25 እንታይ ዝብል ንምትዓረቂ ገይሩ ኣቆሞ ይብል ኩሉ ግዜ ሓጢኣት ኣብ ዝገበርናሉ ብኡ እንበልዖ ብእንሰትዮ መጠን ሕድገት ሓጢኣት እናረኸብና ኢና ንነብር ማለት እዩ ስለዚ በቲ ካልእ ድማ ኣብዛ ዕለተ ሐሙስ መዓልቲ ጎይታናን መድሓኒናን ኢየሱስ ክርስቶስ ንሃዋርያት ዝዓበየ ትሕትና ዝመሃሮም መዓልቲ እያ ማለት እዩ ምዕራፍ 13 ዘሎ ኢየሱስ እግሪ ደቂ መዛሙርቱ ከም ዝሓፀበ እዩ ዝብል ማለት እዩ ኢየሱስ ቅድመ ፋሲጋ በዓል ፋሲጋ ካብዛ ዓለም እዚኣ ናብ ኣቦኡ ዝኸደላ ሰዓት ከም ዝበፅሐት ፈሊጡ ነቶም ዘፍቅሮም ኣብዛ ዓለም እዚኣ ዘለዉ ናቱ ክሳዕ መወዳእታ ኣፍቅሮም ክድረሩ ከለዉ ከዓ
ዲያብሎስ ናብ ልቢ ይሁዳ ወዲ ስምዖን አስቆሮታዊ ንኢየሱስ ከትሕዞ ቅድም ሓሳብ እትዩ ነበረ ኢየሱስ ኣብኡ ኩሉ ንኩሉ ኣብ ኢዱ ከም ዝሃቦ እንታይ እዚ ዘሎ ብፍቅዲ 3 ኢየሱስ ኣብኡ ንኩሉ ኣብ ኢዱ ከም ዝሃቦ ካብ ኣምላኽ ከም ዝመፀ ናብ ኣምላኽ ከም ዝኸይድ ፈሊጡ ካብ ድራር ተሲኡ ክዳውንቱ ኣንበረ ዓለባ ልዒሉ እውን ተዓጥቀ ሽዑ ማይ ኣብ ሒላብ ዕሪቁ ኣጋር ደቂ መዛሙርቱ ክሓፅብን በቲ ዝተዓጥቆ ዓለባ ገይሩ ክደርዝን ጀመረ ናብ ስምዖን ጴጥሮስ ከዓ በፅሐ ንሱ ድማ ጎይታይ ንስኻዶ ኣገራይ ክትሓፅበኒ ኢኻ በሎ ኢየሱስ ከዓ መሊሱ ነዚ ኣነ ዝገብሮ ዘለኹ ንስኻ ሕጂ ኣይትፈልጦን ኢኻ ድሓር ግና ክትፈልጦ ኢኻ በሎ ጴጥሮስ ከዓ ከቶ ኣይከውንን እዩ ኣጋራይ ፍጹም ኣይትሓፅበንን ኢኻ በሎ ኢየሱስ ከዓ ኣነ እንተዘይሓፀብኩኻስ ምሳይ ግደ የብልካን ኢሉ መለሰሉ ስምዖን ጴጥሮስ ድማ ጎይታይ እምበኣር ኣእዳወይን ርእሰይን ድማ እምበር ኣጋራይ ጥራይ ኣይኮነን በሎ ኢየሱስ ከዓ እቲ ሰብነቱ ዝተሓፅበ ኩሉ እንትናኡ ንጹህ እዩ እሞ ብዘይካ ኣእጋሩ ምሕፃብ ኣየድልዮን እዩ ንስኻትኩም ከዓ ንጹሃት ኢኹም ግናኸ ኩሉኻትኩም ኣይኮንኩምን በለ ኢየሱስ ነቲ ኣሕሊፉ ዝህቦ ይፈልጦ ስለ ዝነበረ እዩ ኩላትኩም ንጹሃት ኣይኮንኩምን ዝበለ ኣእጋሮም ምስ ሓፀቦም ክዳውንቱ ተኸዲኑ ከም ብሓዱሽ ተቐመጠ ከምዚ ከዓ በሎም እዚ ዝገበርኩልኩም ኣስተውዒልኩም ዶ ኣለኹም ንስኻትኩም መምህር ጎይታ ኢልኩም ትፅውዕኒ ኢልዎም ሕጂ ኢየሱስ ክርስቶስ ኣምላኽና ታዚ ንሃዋርያት ተገይርዎም ኣእጋሮም ሓፂቡ ምስ ወድአ ተላዒሉ እንታይ ኢልዎም እዚ ዝገበርኩልኩም ዝሓፀብኩኹም ንምንታይ ዕላማ ከም ዝኾነ ወይ ከዓ ካብዚ እንታይ ተማሂርኩም እዩ ዝብሎም ዘሎ ካብቲ ዝገበረሎም ክርስቶስ ሕጂ ቅዱስ ጴጥሮስ ንክርስቶስ ከኣበየ ከሎ ምሕፃብ መምህር እዩ ጎይታ ከሎ መምህር ከሎስ ከመይ ገይሩ ይሓፅበኒ ኢሉ ስለ ዝሓስብ እዩ ንስኻትኩም መምህር ጎይታ ኢልኩም ትፅውዑኒ ከምኡ ስለ ዝኾንኩ ከዓ ፅቡቅ በልኩም መምህርን ጎይታን ትብሉን ኢኹም ብርግፅ ኣነ ጎይታ ኣነ መምህር እየ ኢልዎም ምክንያቱ ናይ መምሃራን መምህር ናይ ጎይቶት ጎይታ ናይ ነቢያት ነቢ ናይ ጻድቃን ጻድቅ ናይ ቅዱሳት ቅዱስ ዝኾነ ኣምላኽ ኢየሱስ ክርስቶስ ንሱ እዩ ስለዚ ንስኻትኩም መምህር ጎይታ ኢልኩም ትፅውዑኒ ከምኡ ስለ ዝኾንኩ ከዓ ፅቡቅ እዩ ከምኡ ምባልኩም ኣይፅላእኒ ፅቡቅ ኣነ ጎይታን መምህርን ከለኹ ኣእጋርኩም ካብ ሓፀብኩኹም ንስኻትኩም ከምኡ ኣእጋር ሓድሕድኩም ከምኡን ኣእጋር ሓድሕድኩም ክትሓፅቡ ይግባኣኩም ኢልዎም እንታይ ኢልዎም ኣነ ጎይታን መምህርን ከለኹ ኣእጋርኩም ካብ ሓፀብኩ ንስኻትኩም ከምኡ ኣእጋር ሓድሕድኩም ክትሓፅቡ ይግባኣኩም እገለ እዩ ንዓይ ክሓፅበኒ ዘለዎ ዘይኮነሲ ሓድሕዶም ኣነ ይበልፅ ስኻ ትበልፅ ኣነ ዓቢ ስኻ ትንእስ ዘይኮነሲ ብትሑት መንፈስ ትሕትና ንሓድሕዶም ክትሓፃፀቡ ክትሓጋገዙ ክደጋገፉ ከም ዘለዎም ኢየሱስ ክርስቶስ ዝዓበየ ትሕትና ንሃዋርያት ዝመሃረሉ እዩ ማለት እዩ ከምታ ኣነ ንኣኻትኩም ዝገበርኩልኩም ንስኻትኩም ከምኡ ክትገብሩ ኣርኣያ ሂበኩም ኣለኹ ኢልዎ ከምታ ኣነ ንኣኻትኩም ዝገበርክዎ ንስኻትኩም ከምኡ ክትገብሩ ኣርኣያ ሂበኩም ኣለኹ ጎይታ እዩ ኣምላኽ እዩ መምህር እዩ ኩሉ ዝኽእል እዩ ንሱ ባዕሉ ዝፈጠሮም እስትንፋስ ዝሃቦም ህይወት ዝሃቦም ክርስቶስ ጎይታ ንሱ ባዕሉ እዩ ግን እዚ ኩሉ ዝገበረ ንሱ ባዕሉ ከሎሲ ኣነ ኣምላኽ ከለኹ መምህር ከለኹ ጎይታ ከለኹ ባዕለይ ዝፈጠርክዎም ካብዘይ ምንባር ናብ ምንባር ዘምፃእክዎም ክንሰይሲ ከመይ ገረ ኣነ ነዚኦም ይሓፅብ ከመይ ገረ ተንበርኪኸ ኣጋሮም ይሓፅብ ንሶም እምበር ይሓፅቡን ከይበለ ጎይታን ኣምላኽን መምህርን ከሎ ኣጋር ደቂ መዛሙርቱ ሓፂቡ እዚ ዝገበርኩልኩም ከዓ ስለምንታይ ከም ዝገበርኩምኩም ፈሊጥኩም ዶ ኢልዎ ያ ስኹም መምህር ጎይታ ኢኹም ትብሉኒ ግን ጎይታን መምህርን ከለኹ ኣጋርኩም ደንየ ትሕት ኢለ ከም ዝሓፀብኩኹም ንስኻትኩም ከዓ ከምኡ ንሓድሕድኩም ክትገብሩ ብትዕቢት ዘይ ማለት ኣነ ከምዚ
أنا خم سلطان زلني أنا زي فلتات زلني أنا زي بقعة زلني إلكم بتعبي توتيركم نحركم التنعاسو كرافسو نحر حدكم تنقل اتفحروا زي كونسي تحتي لكم كم زعنا زغبركو كم او خط غبري يزغبعكم نحر حدكم تخابابرو نحر حدكم تحصصبو زار ايا زحدي قالكم الله خيلو زعبي تحتنا ክርስቶስ ይነገርዎ ስለዚህ አማእከሎም ንክርስቶስን ኩሉ ግዜ ከምልዎ ነይሮም መኒዩ ካባናሲ መኒ ዓቢ ኢሎም ክሓትዎ ከለዉ እቲ ዝዓቢ እቲ ትሕት ኢሉ ዘገልግል ከም ዝኾነ ይነገርዎ ስለዚህ ክርስቶስ ዓቢ ከሎ ኣምላኽ ከሎ ጎይታ ከሎ ኩሉ ከሎ እቲ ዝመረፆም እውን ንሱ ባዕሉ ከሎ ትሕት ኢሉ ኣጋሮም ሓፂቡ ስለዚህ أنا زسلطان زي زلني زي معارك زي زلني إلنا نتستوهبنا معارككم قويتوت نخلو زي كونسي نربحا تومن نقلقلو من تقاملو نهيوت دعنبر قويتوت نخنكنلو أيكونن زسلطان سلازي እግዚአብሔር ይመስገን ጎይታናን መድኃኒናን ኢየሱስ ክርስቶስ በዛዕለት እዚኣ ህይወት ዝኾነ በቃ አንሲ ኃጢአተኛ ድኹም እዚ ኩሉ ዓበሳ እዚ ገይረ እዚ ኩሉ ሓጢአት እዚ ገይረ ኣብ ቅድሚ ኣምላኽ ከመይ ገይረ ይቀውም ከመይ ገይረ ናብ ቤተ እግዚአብሔር ይኸይድ ኣነ ከመይ ገይረ ናብ ኣምላኽ ገፀ ይቐርብ ኢልና ተስፋ ቆሪፅና ነፍስና እንጥፍኣሉ ለእምሮና ንስጋና ንነፍስና ንብድለሉ ዘይኮነሲ ብርግፅ ዲያብሎስ እስኻ ሓጢኻ እስኻ ድኹም ኢኻ እስኻ ኣዝኻ ዝሓጠኻ ካብ ኣምላኽ ዝረሓቕካ እንታይ ከሕዘ ገበርካ የሓጢአት ኣለካ እንታይ ዘይገበርክ የሓጢአት ኣለክ ረሓቕ ካብዚ ከመይ ገርክ ቅድሚ ኣምላኽ ክትቆሚ ኢሉ ኣብ ውሽጥና ከምፀልና ሓሳባት ከሎ ክርስቶስ ግና ክብርና ኣምላኽ ክብሪ ንዑ ይኹን ምእንቲ ሓጢአተኛታት ንሕድገት ሓጢአት ዝኸውን ስጉኡን ደሙን ስለና ቆሪሱ ስለና ኣፍሲሱ ኣሕዋተይ ከይንሕለል ተስፋ ከይንቆርፅ ናብኡ ንቕረብ زي مدهانيتو سبات أملاح وشتنا أتطبق زفلت أيو سبات كنا دبز عجزية دقاوينا أمزريو بدقاونا غيرنا يمكفردنا زخولو سلازي إن تقول لبون كلاليتن زمرمر أملاح نابقو نقرأ يهودا نكرستو انتايلو أبما أدي نهاوريات نحاس أوان كولوسي جنا كل خاتكم نصحات هيكونكم من كلهم كلسي جنا يهودا كم زت حزو يفلت سلزنا بري ريو يهودا حجي أيفلت أنني للحسب بق أنا سو كروسو زير أيه هوريات زي بقول بس قامس أبزينا برو لجزية مثلك أنا كانت فريسوان كيدو تراخيبو أنا التي تدلي وزر لكم حليف خوبكم من تايتو بنيلوام ساتهم دم توعى علما إزي السن ساتهم من راح دفلت وخوين السمعة كريستوس جنا تطبق يفلت نيرو حواتي حتى النفلت بدلو النفلت أجي وزلو وشت النفلت أجن بعقل بفقري صبيان يروحوا أكون ندو تنجبرو بجبر بأكالسي لتن حسبوكا እግዚአብሔር يفلت يزن نفلت أجن بعقلي أتون كلكم تسعروا صار زخبدكم نبين عمو أنا خعرفكم نزحات أتزي أنس أي جبروني إلكا نخيت جبر حيل سإنكا زلخا نعو حيلي رخيبكا كتفنفنو كترحو قاسي نواي كرب إذا خيبيدي كازلو تصور أنا خفكو سلكا إيه يزبلنا زلو بيتا سلازي إذا كل النافلة أصبح عقل تتصبيني يهودا كسا كملسي بعقل تتصبيوه قلنا يهودا نتستقبرو اللو محرت نتستوهابو قزية نتستوهابو عدل أي تتعملون نكرسوس نقويتو احليفو مسحابون بنسحا كملس يخيل نيري أكند بنسحا تمليسو نتكرسوس بعلات حامس نحدقت حاتيات زقرمكم إذا سقا اندومن كقربون كله قويتاسي يهودا خلا يكوي نيرو إذا سم انت حاتياتات من اند بدلنياتات زفسس زلوني حدش كيدان دم ايو انكم ستايو كلكم ستايو يزبلون زلو إذا كبلون كلسي يهودا حاتيات مسجبرة بدل مسجبرة نقولت أحلف مسحابسي حاتياتو تأمينو ننصح أحلف هي بيلكو تأمينو جن
ملئنتو أيجبرن ناب كريستوس أيقربن وقال بسيطي حجي ناب كريستوس إزي كريستوس نحدقت حتى زي لزوف سوسوس سجان دمن أنت حتى علن كم زمان تفليتو تأمينوسي ناب كريستوس ماتيو بنص حتى زمن لسنيرو نزي زم الجبنيروسي يوات مراقبة قلنا زعدل زي أي تتعملون مالك سلازي كريستوس لو مدما نمرحنا زخون فوسي الدليلنا يبزعلت زي قن من يتقمل لي سلازي نبيت إجزابير مسمت أناسي تنكت كانت مرعاخنا مرعو إلنا ترح زي كونس قداسي قدسنا لذا حق إن يسقى من دمن لا هوتنا فوس زخونة كنبلعو كنساتيو يقبع خلياتو نحد قد حقياتنا تزقو أسللنا تمكنا استقبل لنا اتزتتصرف لنا اتطف استبح لنا اتستنعك لنا اتدخاز خونا لنا نعين اخاتكم كامل عقد كالعل كزبل بدخنتو هافتامات كنكون منفسه وحفتي زل علماو هيوت كنهلونا كنورس زغبر لنا غويتا سلازي زل معلت زيا زعابي مسواعتو زرعلون كم دما تحتنا زمهارلون سلازخونه بزي كلتا زي نجار زي تماهرنا لتستوهبنا سلطان نغعبعلو وي ويتت كوينا نورلو زي كونس ناي بحق ان محضرلو كونلنا نرهرهلو كونلنا نتي عبيت እግዚአብሔር ممصانا كا ناي بحق نتي حقኛ سغون دومون نحدقت حاتيات كنركب انمجب كنستي نبلع كنستي إلنا انمص كنكون يقبعنا زغرمكم اب ناي بيت كريستياننا كل غزي قدم قداسه متون كاب بتليهم ناب بيت مقدس بتابوت حيزوم نعتو بوتاتنا سنتايم زبلو نحنا بعلنا ونبلو مالتي حزبي بحاده كوينا مسكانات دياقونات كوينا حزب نبلو تاينا نبل هاليلويا اب غزي قداسه كم مؤمنان نبت كريستيان زعاتو انتلو قدسات مصحفت انت زي سمعه صلوت قداسه كسع زفصمكا انت زي تعغسه كاب قربانون انت زي تقبله حق እግዚአብሔር አፍሪሱ ይሞ አብ ቅድምት ንጉስ ስጋን መንፈስን ዝኮነ ሰማያዊ ንጉስ ሙቃም አቃሊሉ እዩ ሐዋርያት ከአ በሲኖዶሶን ከምዚ ኢሎም ስለዝመሃሩ ካብ ቤተ ክርስቲያን ይፈለይ እዚ ብግእዝ ስለዝኾነ ምናልባት አይነስተውዕለን ንኸውን ግን ካኩም ኢልና ኢና እንዘይም ማለት እዩ ሕጂ ጎይታ ዝአክል አምላኽ ዝአክል ነቲ ንሕድገት ሓጢአትና ኢሉ አቤቱ ዝቀረበልና ንድሕነትና ኖ ኢልና ገዲፍና ይኹን ኮለና ሕሰብዎሞ ንስኹምሲ ሰባት ዓዲንኩም ምግቢ ዝብላዕ ስተ ኩሉ ዳሊኩም ዒስራ ሰብ ናብ ገዛና ዳሊና ፀውዕና ኣለና ካብዞም ዒስራ ሰብ እቲ ሓደ ሰብ በሊዑ ተመጊቡ እቶም 19 ነኖ ኣኽለና በቃ ኣይንበገብን ኢሎም ናኸዱ ከለውስ እንታይ ይስምዓና ኣሕዋት እንታይ ይስምዓና ክርስቶስ ከ ስለ ንድሕነትና ስለ ህይወትና እሙኻት ጥቕምስ ንዓይና ዓኻትኩም እንከሎ ነረብሓና ክብል እዚ ኩሉ ዋጋ ከፊልልና ንድሕድገት ሓጢአት ክንፀሪ ካብ ሓጢአትና ምስ ክርስቶስ ሕብረት ንክህልወና ስጋኡን ደሙን نزدالولنا حقنا مسواتنا حدش كده نحدقت حقات نزي تحسبنا يو أب نفس وقف بتكريستيان زخدنا لو كي تقربنا تحسبنا يو خن كيد كل ناسي حسابو تي كبدتو مسكزا مس كريستوس حبرت كندادلنا ግን ካለ በሐቅኩም ጎብረ ዘይ እንደልይ ሕጅንታዩ ሓረ ግዜ ነትስጋን ደም ክርስቶስ ናይ መቅባልሲ በቃ ከም እንታይ አነ ኃጢአተኛ አነ ንዑ ይበቅዕኒ ኢልናስ تحتنا نجبر زلنا خويني سمعنا بمنم تأمر زي تحتنا يكون تحتنا كو أملاحك جبر زبالك مجبر مالتي حواتي أي تسرق تيلكات أي تسرق ياكو نح زي سارق كاسي أي تسرق أنت تيلكات زي سارق كاس تعبيت غير كمان الدي كو تحتنا يا خات جبر زلك عبت أملاحك دبلك أعتم إزاز زلك سلازي بلا عنا بلك كريستوس نسأني بلعني الكام خات كاسي بيناي ملكي تحتنا خوت صار بمنم تأمر አይቀርብን ከማን ማለት ግን ቆምቆኝ ይሰማዓና ሆ ስለዚህ ቋዳ በንጻሩን አምላኽና ነቲ ዘዳለወልና ክቡር ዝቆነ ህያብ ናይ ሕድገት ኃጢአት
نعوينا تحسبنا نخير زلنا نأملاخنا ويولنا كاب أملاخنا فللنا تحبرات مس እግዚአብሔር ክህልወና ዝግበውን ንገድፎለና ስለዚ ዝዓለተ ሐሙስ እዚኣ ከም ታሪኽ ተሪኽና እናሓልፎ ዘይኮነሲ ናይ ብሓቂ ኢየሱስ ክርስቶስ ኣምላኽና ዝገበረልና ውዕለት ብምፍላጥን ብምርዳእን ብምስትንታንን ነቲ ጎዲልና ዘሎ ብህይወትና ክንገብሮ ይግባእ ስለዚ ስኻ ካብዛ መዓልቲ እዚኣ ዕለት ሐሙስ እንወስዳ ተዛዓበት ትሕትና ኣብ ልዕለና ዘሎ እቲ ስልጣን ተዋሂብና ዘሎ ነግሮምርመሉ ወይ ከዓ ነጋውስ ኮይና ከም ንግስነት ኮይና ግበር ኣይትግበር ንብለሉ ዘይኮነሲ ብፍቅሪ ብትሕትና ትሕት ኢልና ነንሕልሕልና ንተሓጋገዘሉ ኣጀኻ ኣጀኺ ኣጀኹም እንባሃለሉ ከምዚ ጎይታ ትሕት ኢሉ ኣምላኽን ጎይታን ከሎ እግሪ ደቂ መዛሙርቲ ዝሓፀበ ከምኡ ክንገብር ከም ዝግባአና ስለዚ تزعبه هي بوخا سجاون ورون كرسوس بمقبل نحدقت حاتيات كنقبل كم زقبعنا زين أبي وطنا كنستنتنن كنقبرنن زين أقدستم خانن كنمهارلن يقبع سلاتي قويتانا من حيث كرسوس مهارنا زقست أنا خاني كبرن مسجانا نعيخنو آمين